ኣጎር ኦርጋኒክ ሄር ዲታንግላ። ኣጎር ኦርጋኒክ ሄር ዲታንግላ ንጥንግንግ ዝበለ ምምሻጥ ዝኣበየ ጸጉሪ ከምኡ ድማ ንዝነቐጸ ወይ ዝደረቐ ጸጉሪ ኣለስሊሱ ብቐሊሉ ከም ዝምሸጥ ይገብርን ንጸጉርና ከም መግቢ ኮይኑ የገልግልን። ንቆልዑ ኮነ መንእሰያት ካብ ብማይ ገይሮም ጸጉሮም ዘሐድሱ ብዝቐለለን ዝበለጸን ኣጎር ኦርጋኒክ ሄር ዲታንግላ ተጠቂሞም ክሕድስዎ ተመራጽን ዝበለጸን እዩ። ፍርያት ኣጎር ኩሉ ኣብ ዓዲ እንግሊዝ ይስራሕ። ኣብ ድኳንኩም ክሸጡን ከተከፋፍሉን ምስ እትደልዩ በዚ ተጠቒሱ ዘሎ ዌብሳይትናን ቴሌፎንናን ክትረኽቡና ትኽእሉ። ከምኡ እውን ኣብ ኩሉ ናይ ሓበሻን ኣፍሮን ድኳናት ክትረኽብዎ ትኽእሉ ኢኹም። እሞ ንድሕሪት ክመልሰኪ ርግኣተይ። ከምቲ ዓንተወይ ዝበልኩኺ ብቐረባ ዝፈልጡኺ መጋድልትኺ ዋላ ብድሕሪ ናጽነት እውን ኣብዚ ዝጸንሑኺ ኣሕዋትኪ ዝፈልጡኺ፣ ምስ ኣብርሃም ሚካኤል ኮይና ሬድዮ ድማ ማለት እዩ ረኺብናዮም። ብዛዕባስ ገለ ሓበሬታ ክትቡና ምስ በልናዮምሲ ድሕሪ ናጽነት ገዚፍ ፈተነን ሽግርን እያ የሕሊፋ ኢሎምስ ባዕሎም እውን ተናኺፎምለይ። ኣነ ክኣምን ኣይከኣልኩን። ፍቓደኛ ተኾይናስ ከም ሕቶ ዘይነቕርባ ዘየቕርበላ ኢለ ከዓ ሓሲበ ማለት እዩ። ፍቓደኛ ተኾንኪ ብዛዕባ እዚኣ ከዓ ከተዕልልኒ። ኣነ ክኣምኖ ኣይከኣልኩን። ፍቓደኛ ተኾንኪ ግን ከተዕልልኒ ምደለኹ። እየ ዋላ ሓንቲ ህይወት እዩ እኳ ህይወት እዩ። ህይወት ሲ ተዋስኦ እያ ንባዕላ። እዋ። ብርግጽ ኣነ ብንእሽተይ እየ ወፅየ፣ ቆልዓ እየ ነይረ፣ ዋላ ሓንቲ ይፈልጥን እየ። ኣዝየ ሕንቅቕቲ እየ ነይረ። ካብ ገዛይ እየ ወፅየ። ኣብ ገዛይ ከማን ክብለክስ ሕጂ ስለ ተጋዳሊት ዝኾንኩስ ሰውራ ተረዲእኒ፣ መግዛእቲ ተረዲእኒ ወፅየ ክብለኪ ይክእልን እየ። ልክዕ ኣብ ኣፍ ደገ ገዛይ እንዳተፃወትኩ ጓል ገዛውተይ እያ ሒዛኒ ትወፅእ። እንዳተፃወትኩ ኣብ ንኡስ ዕድመይ። ሕጂ ዋላ ሓንቲ፣ ዋላ ሓንቲ ንዓለምሲ ብዋላ ሓንቲ እየ ዘይፈልጣ። ኣብ ትሕቲ ስድራይ ነይረ፣ ተማሃሪት ነይረ። ዓለም ጥዕምቲ ድያ፣ ሕስምቲ ድያ፣ ሓዳር እንታይ እዩ፣ ህይወት እንታይ እዩ፣ ዋላ ሓንቲ ይፈልጦን እየ። ወፅየ፣ ወፅየ ህዝባዊ ግንባር ከዓ፣ ከም ውላዳ እቶም ቅድመይ ዝፀንሑ ዓበይቲ ተጋደልትስ ከም ጓሎም ገይሮም ስለ ዘዕበዩኒ፣ ስለ ዝሰሓሉኒ፣ ዋላ ሓንቲ እየ ዘይፈልጦ ናይ ዓለም። ዋላ ሓደ ሓላፍስ እንታይ ይብለኒ ነይሩ መሲልኪ? ሓንጎለይ ብልሕ ዝበለ እንዲ ነይሩ። እዚኣ ቆልዓስ በላሕ ሓንጎላ፣ ኣብ ህይወታ ግንሲ ጎራሕ ዘይኮነት ትብለኒ ነይሩ። ሕጂ እንታይ እዩ ሽዑ ገድሊ ስለ ዝነበረ፣ ህይወት ስለ ዘይንመርሕ ነበርና፣ እንታይ እዩ ዝብለኒ ዘሎ? እንታይ ማለት እዩ ኣብ ህይወት ጎራሕ ይብል ነይረ። ልክዕ ናጽነት ኮይኑ ምስ መጻኹ ግን ኣብ ህይወተይ ጎራሕ ከም ዘይኮንኩ ሽዑ እየ ተዓዚበዮ። ብዙሕ ሽግር እዩ ገጢምኒ። ከምዚ ኣርማድዮኻ ዓጺኻዮ ናትካ ገዛኻ፣ ገንዘብካ ገለመለ ኣስቤዛኻ ናትካ ኣይፈልጦን እየ፣ ኩሉ ከፊተዮ ይኸይድ ገለ ዋላ ሓንቲ። ሽዑ እንታይ ኣጋጢምኒ? ዘይተጸበኽዎ ነውጺ። በቃ በቲ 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 ሕጂ ዝፈልጦ ነገር ስለ ዘይነበረ ብጣዕሚ እየ ተናዊጸ፣ ብጣዕሚ እየ ተናዊጸ። ህይወትሲ ምሽ ናጽነት ኮይኑ ንዓይ ናጽነት ልክዕ ሃገረይ ነጻ ወጺኣ፣ ዕላማይ ሽቶ ወቒዑ፣ ኣነ ግን ኣብ ባርነት ኣትየ፣ ልክዕ ኣብ ባርነት እየ ኣትየ። ክነግረኪ ክገልጸልኪ ይክእልን እየ። ተዋስኦ እንተዝሰርሖ እውን ሰብ ሓሶት ከምዚ ዓይነት ህይወት የለን ምበለን። ድራማ እዩ ህይወተይ፣ ድራማ ክነግረኪ ይክእልን እየ። ሽዑ ካብ ኩትር ከምዚ ክጻወሮ ስለ ዘይከኣልኩ ዳርጋ ኣብ መንጎ ኣእምሮይ ስሒተ ቅድስቲ ማርያም ኣትየ ነይረ። እወ። ቅድስቲ ማርያም ኣትየ፣ መቸም ዕድለኛ እየ፣ እግዚኣብሔር ይመስገን። ከምዚ ዛንታ ስለ ዝኾነ ክዝክሮ ስለ ዘለኒ እምበር ክዝክሮ እውን የብለይን ኣይምሃለወንን። ክዝክሮ ግን ኣለኒ፣ ዛንታ እዩ። ካብ ኣምጻኽዮ፣ ካብ ነገርኹ ከዓ። ሽዑ፣ ሰብ እየ ምሽ ድፈቱ ኢለኪ፣ ሰብ ኣዝየ እየ ድፈቱ። ከምዚ በይነይ መኣዲ እውን ክበልዕ ኣይክእልን እየ፣ በይነይ ኣብ ዓራት እውን ክድቅስ ኣይክእልን እየ። ፍጹም። ሕጂ ልክዕ እቲ ጥርዚ ኣንጻር ናይቲ ባህረይሲ ሰብ ጸልኤ። ልክዕ ካብ ገዛ እየ ነፊጸ ወጽየ። መጀመርታ ከምዚ ጭው ኢሉኒ። ኣብ ታሕቲ እየ ነይረ፣ ከምዚ ስታላ ነይረ፣ ናና ደርሆት ነይረ፣ ማኒ ገለመለ ጽቡቕ እዩ ነይሩ ህይወት ናይ መጀመርያ። ኣብ ታሕቲ ኣብቲ እንዳ ደርሆት ከለኹ እዩ ጭው ኢሉ ዝስምዓኒ። ብድሕሪኡ ጎየ እየ ነፊጸ ወጽየ። እቲአን ገዛውቲ እየን ዝነግራኒ። ወደይ ህጻን እዩ ነይሩ ሽዑ፣ ወዲ 9 ዓመት ድዩ ገለ እዩ ነይሩ፣ ንእሽተይ ነይሩ። ድሓር ወደይ ሓደ ምሳና ነይሩ፣ ሓደ ኢትዮጵያዊ ትግራዋይ፣ ነተን ከብትና ዝሓልብ እሱ እዩ ሒዝዎ ንወደይ። 9 ወርሒ። 9 ዓመት እዩ ነይሩ። ወዲ 9 ዓመት። ንእሽተይ ነይሩ፣ ዋላ ሓንቲ ይፈልጥን። ንርጋእተይ ኢሉ ድሕሪ ክጎዩ እዮም ድብሉኒ፣ እሱ ሓቒፍለይ። ጥዑም ጥዑም ወዲ ነይሩ ምሳና፣ ኢትዮጵያዊ እዩ። ነተን ከብትና ድሕልወልና ነበረ፣ ሓውና ድሕግዘና። ድሕሪ ቅድስቲ ማርያም ኣትየ፣ ቅድስቲ ማርያም ሰብሲ ሰብ ትብል ነይርኪ እዮም ድብሉኒ፣ ሰብ እየ ጸሊኤ። እቲ ዝፈትዎ ሰብሲ ሰብ ጸሊኤ። ሰብ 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 እናበልኩ እየ ሃዲመ። ብድሕሪ ቅድስቲ ማርያም ኣትየ፣ ካብ ሰብ እለይዋ ስለ ዝበሉ ዶኳትር ተፈልየ፣ ኣብ ሆቴል ተዓጽየ ክልተ ቅነ። ካብ ሰብ ምእንቲ ክእለ። ንበዓል ቤተይ ካብ ሰብ እለያ ኢለንኦ። ክልተ ቅነ ተዓጽየ፣ መሓዛይ ርግኣት ጠፊኣ ኢለን ኣሕዋተይ ምስ ነገረቶም፣ ሓፍትና ኢሎም ምስ ሓተቱ ኣብ ሆቴል ተረኺበ። ብድሕሪኡ ወጽየ፣ ሓካይም ዝመረጸቶ ደሓን ዝደለየቶ ምስ በሎም በዓል ቤተይ ምስ ኣደይ ዶ ከዕርፍ ኢለ ምስ ከድኩ፣ ብድሕረይ ሰብ ኣትዮም ኣብ ገዛይ ንብረተይ፣ ወርቀይ፣ ኣርማድዮይ ሰይሮም፣ ኩሉ ነገረይ ቀንጠመንጢኡ ክዝክሮ ኣይደልን፣ ታሪኽ ስለ ዝኾነ እየ ትንትኖ ዘለኹ፣ ተዘሚቱ። ከም ብሓድሽ ሄለ ህይወት ጀሚረ። ሕጂ ብዙሕ እዩ ነይሩ። ከምዚ ኣብዚ ክገልጾ ዘይደሊ እውን ብዙሕ እየ ሓሊፈ፣ ብዙሕ፣ ብዙሕ። ስለዚ ሰኣን ምፍላጠይ፣ ሰኣን ዓለም እንታይ ምዃና ከይፈለጥኩ ምውፀይሲ ተበዲለ እየ ክብለኪ እየ ደልየ። ኣብዚ እንድዒ ክገልጾ ኣይክእልን እየ። ሕጂ ከማንሲ ድራማ እንተዝሰርሖ እውን ሰብ ሓሳዊት ምበለኒ። እቶም ዝፈልጡኒ ግን ይፈልጡኒ እዮም። ስለዚ ሕጂ ግን ዛንታ ስለ ዝኾነ ክዝከር ስለ ዘለዎ እምበር እግዚኣብሔር ይመስገን። ኣነ ትንሳኤ ምዉታን እየ። ዳግም ወደይ ብህይወት ሃልዩስ ወሊዱስ ኣደ ኣርባዕተ ስድራ ቤት ኮይነ፣ ሓምሻይ ርእሰይ ኮይነ። ኩሉ ገንዘብ፣ ንብረት፣ ወርቂ፣ ንዋት ዋላ ሓንቲ ኣይኮነን ንዓይ ወርቀይ እዞም ተመስሪቶም ዘለዉ ስድራ እዮም። ስለዚ እወ ሓሊፈ እየ ብዙሕ። ርግኣተይ። እንቋዕ ብህይወት ሃሊኽስ እንቋዕ ኣዘንተኽዮ። እወ። ኣነስ እየ ዝብል ኣለኹ እውን ብዙሕ ነገር ከዓ ተፍርይልና ኣለኺ። ዋላ ኣነ ዋላ ኣዕሊሎምኒ ከለውስ ካባኺ ክሰምዖ ከለኹ ከዓስ ዋላ ኣነ ብስምዒት ኣትየ ጸኒሐ። ዘይረኣኽዮ ይፍጠረልኪ ርግኣተይ። ኣሜን። ዋላ ሓንቲ። እዋ። ፈጢርለይ እዩ ከማን እግዚኣብሔር። ንህለኹም ዶ፣ ንህለኹም ዶ ርኢና? ሓሙሽተ እኮ እያ ኮይነ። ኣደ ሓደ እየ ድበሃል ነይረ። ኣደ ሓደ እየ፣ ውይ፣ ኣደ ሓደ እየ፣ ውይ ይበሃል ነይረስ፣ ሕጂስ ሓሙሽተ ርእሰይ ርእይኒ እሞ ፍሕፍሕ እኮ ኢለ። እንኳዕ ፈጠረልኪ። እግዚኣብሔር ይመስገን። ዋላ ሓንቲ። ንዋት ገለ መለ ትርጉም የብሉን ኣብ ዓለም። ዋላ ሓንቲ። ስልማተይ ብዓብዩ እቲ ዓይነይ እቲ ሓደ ወደይ ስለ ዝኾነ ስልማት ዋላ ሓንቲ ትርጉም የብሉን። ንዝወሰዶ እግዚኣብሔር መልሰሉ። ፈራዲት ኣይኮንኩን። ንፍርዲ ኣይከሰስኩን። እንዳ ፖሊስ ኣይከድኩን። ሓቂ ክነግረኪ ክትፈልጢ። ተረዲእኽኒ? ኣነ ንእግዚኣብሔር እየ ሂበዮ። ዝዓበየ ኣነ ኢለዮ። በዓል ገጅፍ በትሪ እግዚኣብሔር ስለ ዘሎ ንዋላ ሓደ ሰብ ኣይከስስን እየ። ንዋላ ሓደ ሰብ ከዓ እንዳ ፖሊስ ሒዘ ኣይከይድን እየ። ጻድቕ ፈራዲ ኣምላኽ ኣሎ። ንገለ ሰብሲ ፍርዱ ከማን ሂብዎ እዩ። ካብቶም ንዓይ ዝበደሉ ዝተፈረዱስ ርእየ እየ ብዓይነይ። እግዚኣብሔር ይመስገን። ኣብ ስምዒት ይእትየኪ። ርግኣተይ፣ ሕጂ እሞ ናይቲ መሳርሕትኽን ሓውኽን እንኮ ወድኽን ፍረሰላም ሙሴ ሕቶን ርእይቶን ናቱ እየ ከብለኪ። ፍረሰላም፣ ኣዝየ እየ ዘመስግነካ። ናይ ኣዴኻ ሕቶን ርእይቶን ብዛዕባኣ ተዘክሮታት ክትብሎ ትደሊ ምስ በልናካ፣ እዋእ፣ ብኻ ብኣካል ነይረ ኢልካና። ቀኒኤ ኢልካና። ኣጆኻ፣ ጽቡቕ ጌርና ከም ነቕርቦ ኣይጠራጠርን። ተስፋ ኸኣ ይገብር ጽቡቕ ክትሪኦ፣ ክትሕጎስን። ዕድመን ጥዕናን ኣብ ስራሕካ ኸኣ ኣሳልጦን ዓወትን ይምነየልካ። የቐንየለይ። ኣብ ዓለም ካብ ዘሎ ነገር ኣዝዩ ኩሉ ብዙሕ ጽቡቕ ነገር ብልበይ ዝስስዓልክን ዘፍቅረክን ዘኽብረክን ክብርቲ ወላዲተይ ስነ ጥበባዊት ርግኣት ተኽለ ኣብ ዘለኽዮ ሰላም ክትኮንለይ ናይ ወትሩ ትምኒተይን ጸሎተይን እዩ። ካብ ንእስነተይ ታተ ቢልኩም ኣዕቢኹም ኣብዚ ደረጃ እዚ ዘብጻሕኩምኒ ወለደይ ብመጀመርያ ክብርን ምስጋናን ይግብኣኩም እዩ። ብምቕጻል ርግኣተይ መዓረይ ክብለኪ ወይ ክሓተኪ፣ ኣብዚ መደብኪ ዕድል ዝሃቡኒ ኣዳለውቲ ናይዚ መደብ ሰብ ዋናታት እዚ ቻነል ብልቢ እየ ዘመስግኖም። ኤሮ ሓፍተይ ከኣኒ ንዓኺ ዝዓቢ ዕድል ምኽፋታ ብጣዕሚ ብልቢ እየ ዘመስግና። እሞ እዚ ዕድል እዚ ካብ ተዋህበኒ ኣብ ሕቶይ ክኣቱ። መጀመርያ ክሓተኪ ዝደሊ ነገር፣ እቲ ኩሉ ግዜ ጸሎት ትገብርዮን ትምሕጸንንን ዝነበርኪ፣ ሓዳረይ ፈልየ ክወልድ ክዘምድ ዝነበረ ባህግኺ ክውን ኮይኑ ምስ ረኣኺ ዝተሰማዓኪ ስምዒትን፣ ብሕጂ ኸኣ ትምነዮ ነገር እንተልዩ ኸኣ፣ ኣብ ዓለም ከምዚ እንተዝሪኦ ኢልኪ ትምነዮ ነገር ከኣ ክፈልጦ ምደለኹ። ሕጂ ከም ውላድ፣ ከም ሓደ ዘዕበኽኒ ውላድ ኮይነ እየ ክሓተኪ ጸኒሐ። ካልኣይ ከኣ ብተወሳኺ ኣብ ዓለም ካብቲ ኣዝዩ ደስ ዝብለንን ዘዕግበንን ነገር ኣደይን ኣቦይን መሳርሕተይ ብምዃኖም እዩ። ስለዚ ናይ መሳርሕቲ ሕቶ ከኣ ክሓተኪ። ኣብ ዓውዲ ስነ ጥበብ ኩላትና ከም ንፈልጦ መጀመርያ ስምዒትን ዕግበትን እዩ ዝቕድም። ኮይኑ ግን ስራሕ ምዃኑ ስለ ዘይተርፎ ግዴታ ፍረ ጻማኻ ክትረክብ ከኣ ግዴታ እዩ ማለት እዩ። ስለዚ ኣነ ከም ዝሰምዖ ብዙሕ ግዜ ርግኣት ተኽለ ንንኣሽቱ ስነ ጥበባውያን ብብዝሒ ብነጻ ብሓገዝ እያ ትሰርሕ ዝብል ዘረባታት እዩ። ነዚ ከመይ ክትርእዮ? ናይ ብልቢ ስነ ጥበብ ብዓይኒ ረብሓ ከይጠመትካ ንዕግበት ጥራይ ክትሰርሕ ዘለዎ ናይ መንፈስ ደስታ ኩላትና ንፈልጦ ሓቂ እዩ። ይኹን ደኣ እምበር ሓደ ስነ ጥበባዊ ልክዕ ነቲ ስነ ጥበብ ከም ሞያ ሒዙ፣ ልክዕ ከም ዶክተር፣ ከም መካኒክ፣ ከም ካልኦት ቴክኒሻናት፣ ከም ኩሎም ሰብ ሞያ ማለት እዩ፣ ናይ ሓደ በይኑ ስራሕ ሒዙ ህይወቱ ክመርሕ ይኽእል ዶ ኢልኪ ትሓስቢ ዶ? ወይስ ግዴታ ተወሳኺ ስራሕ ክሰርሕ ኣለዎ? ካልኣይቲ ሕቶ ርግኣተይ፣ ናትኪ ሞያታት ፈልጦ እየ። እንታይ እንታይ ሞያታት ኣለኪ? ኣብ ሜዳ እንታይ ትበሃሊ ከም ዝነበርኪ እውን ዕላላት ኣለኒ። ቴፕ ድኻታት ይብሉኺ ነይሮም። ካብ ምሒር ናይ ምዝካር ተኽእሎን ናይ ምጽናዕ ተኽእሎን ማለት እዩ። ታይፒስት ከኣ፣ ፈጣን ታይፒስት ምዃንኪ ከኣኒ ኣውገት መሳርሕትኺ ነበሩ፣ ኩሎም ፈልጡ እዮም። ካብ ምሒር ፍጥነት ኣእዳውኪ ክትጽሕፊ ከለኺ ኣይረኣይን እዩ። እዚ ኣነ ዝፈልጦ እዩ። ካልእ ከኣ ኦፕሬተር ከኣ ነይርኪ ኢኺ ሜዳ። ሕጂ ሓንቲ ሕቶ ከኣ ክሓተኪ፣ ምናልባት ኣብ ስነ ጥበብ ዓለም እንተዘይትኣትዊ ነይርክሲ፣ ርግኣት ኣብ ምንታይ ቦታ ምርኣኽያ? ወይ ካብ ስነ ጥበብ ወጻእሲ ካልእ ከምዚ ዓይነት ሓደ ቀዋሚ ሞያ ምሓዝኩ ትብልዮ ሞያ ተልዩ ክትነግርኒ ደስ ምበለኒ። ሳልሰይትን ናይ መወዳእታን ሕቶ ናብታ ናይ ኣደ ክምለስ። ንዓይ ርግኣተይ ተወሊደ ክሳብ ዓቕሚ ኣዳም ዝበጽሕ ታተ ቢልኪ ኣዕቢኽኒ ኢኺ፣ ምስ ኣቦይ ወላዲየይ ኮንኪ ማለት እዩ። ካብ ባህርያተይ ትፈትውዮን ትጸልእዮን ሕጂ ክፈልጦ ምደለኹ። ሰላምን ጥዕናን ምሳኺ ይኹን። ኣሜን። ብሩኽ ጻዕዳ ወላ ሓንቲ ኣበሳን ኡፉፋን ዘይብልካ ኣብዛ ዓለም ንጹህ ውላደይ ስለ ዝኾንካ ዘይኮነሲ ማንም ቀራቢኻን ፈላጢኻን ዝፈልጠካ ጻዕዳ ወደይ ጻዕዳ ኢኻ እሞ መንገድኻ ጻዕዳ፣ ህይወትካ ጻዕዳ፣ ኩሉ ነገርካ ጻዕዳ ክኸውን ከም ኣደ ትምኒተይን ናይ ለይትን ናይ ቀትርን ጸሎተይ እሞ በዚ ኣጋጣሚ ሰሰናይካን ጸጽቡቕካን እምነ። ፍረይ፣ ዓይነይ፣ ብርከይ፣ ኩሉ ነገረይ፣ ህያበይ፣ ህያበይ ካብ ዓለም። ኣዝየ እየ ዘፍቅረካ። እወ ኩላ ኣደ ውላዳ ተፍቅር እንድያ። ኣነ ኣብ ልዕሌኻ ዘለኒ ፍቕሪ ግን ፍሉይ እዩ ፍረ ሰላም ወደይ። ምኽንያቱ ጻዕዳ ኢኻ፣ ንጹህ ኢኻ፣ ክፋእ የብልካን፣ ተንኮል የብልካን። ክትዓቢ ከምኡ፣ ምስ ዓበኻ እውን ከምኡ። ድምጽኻ ብምስምዐይ፣ ገጽካ ብምርኣየይ ኣዝየ እየ ዝሕጎስ፣ ኣዝየ እየ ዝሕበን። ፍረ ወደይ፣ ኣብ ዘለኻዮ ሰላም ሃሉ። ወደይ፣ ሓወይ፣ መሳርሕተይ፣ ኩሉ ነገረይ ኢኻ። ሓደ ሓደ ግዜስ መምህረይ ከኣ ትቕየር ኢኻ፣ ትዝክሮ ዶ? ርግኣተየ፣ ምሽ ከምዚ ትብልኒ ኢኺ፣ ከምዚ ባይ ትኾኒ፣ ከምዚ ባይ ትግበሪ ክትብለኒ ከለኻ ዝዝከረካ ዶ ፍረ ወደይ? ኣንዳ ኣይርስዖን እየ፣ ዝክሮ እየ። ሓደ ሓደ ግዜስ መምህረይ ትቕየረሉ እዋን እውን ነይሩ። ፍረ። ሕጉስቲ እየ። በዚ ኣጋጣሚ ከዓ ነዞም ገጽካ፣ ገጽ ደቅኻ፣ ገጽ መርዓትካ ክርኢ፣ ድምጽኻ ክሰምዕ ባይታ ዝፈጠሩለይ ኤርዛራን ክብርቲ፣ ፍትውቲ፣ ፍቕርቲ ስነ ጥበባዊት ጓለይ፣ ሓፍትኻ ኤረና ኣፈወርቅን ከመስግን እደሊ። ስለዚ ፍረ ወደይ፣ ሕጉስቲ እየ። ዕድመን ጥዕናን እምነየልካ። ቀጺለ ናብ ሕቶታትካ ክሰግር እየ። ኣብ ሜዳስ ቴፕ ድኻታት ትበሃሊ ነይርኪ ኢልካኒ። ኣብ ንኡስ ዕድሜኻ ትሰምዓ ስለ ዝነበርካ ቴፕ ቀይርካያ እምበር ፍረ ወደይ ካሴት ድኻታት እየ ዝበሃል ነይረ። ግን ኣብ ንኡስ ዕድሜኻ ተደጋጋሚ ተጋደልቲ ዝክርዋ ስለ ዝነበሩ ቴፕ ኮይና ተሰሚዓትካ። ስለዚ በዚ ኣጋጣሚ ካሴት ድኻታት እየ ዝበሃል ነይረ። ሓፍትኻ ኤረና ጓለይ እውን ሓቲታትኒ እንድያ፣ መሊሰያ እየ። እስኻ እውን ምስ ተዓዘብቲ ኾንካ ክትከታተላ። በዚ ኣጋጣሚ ሓንጎለይ ስንድ ስለ ዝነበረ ብምስናድ ናይ ሓንጎለይ ኣብታ ካሴት ድኻታት ትብል ሳጓ ለጊባትኒ ማለት እዩ። ካልእ ኦፐሬተር ነይርኪ ኢልካኒ፣ ልክዕ ናይ መጀመርያ ናብ ህዝባዊ ግንባር ምስ ተጸንበርኩ ልክዕ ተዓሊመ ከም ኩሉ ኤርትራዊ፣ ከም ኩሉ ተጋዳላይ ወታደራዊ ታዕሊም ምስ ወዳእኹ ናብ ክፍሊ ዜና ዝበሃል ዝነበረ ሽዑ ተመዲበ ኦፐሬተር እየ ነይረ። ኦፐሬተር ኮይነ ኣብ ዝሰርሓሉ ዝነበርኩ እዋን እውን ልክዕ እቲ ናይ ሳሕል ዝበሃል ኮዳት፣ እቲ ካልእ ኮዳት፣ እቲ ከቢድ ዝበሃል ኮዳት ቀልጢፈ ሕዞ ነይረ። ካብዚ እውን ብጾተይ እታ ካሴት ድኻታት እያ ዘይነበረት እውን ዝተፈላለየ ሳጓታት ህቡኒ ነይሮም እዮም። ብድሕሪኡ እውን ታይፕራይተር ኣምሂሮምኒ እዮም። ምስቲ ዘሎ ብቕዓት ናይ ሓንጎል ናይዛ ቆልዓስ ኣብ ዝተፈላለየ ሞያታት ነእትዋ ኢሎም ምሂሮምኒ። እወ፣ ልክዕ ቅልጣፈ ነይርኒ። ብጣዕሚ ቅልጣፈ ነይርኒ። ንእሽተይ ስለ ዝነበርኩ፣ ኩሉ ነገር ፈቱ ቅበል ስለ ዝነበርኩ ድማ ካብ ክቱር ቅልጣፈ እዳወይ ኣበይ ከም ዝዓልብ ኣይርእይዎን እዮም ነይሮም። ኣብዚ እውን ደሓር ኣቋሪፀ ናብ ሞያ ስነ ጥበብ ከይደ እምበር፣ ጸሓፊት ኣብ ዝነበርኩሉ እዋን እውን ከምኡ። ስለዚ ልክዕ ኢኻ ዘኪርካ። ካልእ ኣብ ናይ ስነ ጥበብ ህይወትክሲ ብምሕጋዝ ኢኺ ተሕልፍዮ። ንንኣሽቱስ ምሕጋዝ ትፈትዊ ኢኺ ሰሚዐ እውን ኢልካኒ። ብርግጽ እፈቱ እየ። ተገዲደ ዘይኮንኩስ ብፍታዊ ባህ እንዳበለኒ። ሰሪሐ ሰልዲ ተዘይተቐቢለስ ሰልደይ ኣብ ባንክ ከም ዘቐመጥኩዎ ኮይኑ እዩ ዝስምዓኒ ፍረ ወደይ። በቲ ሓደ ወገን ከኣኒ ኣብ ቦታ ፍረ ሰላም እየ ዘእትዎም ነቶም ዝብገሱ ስነ ጥበበኛታት። ኣነ እንድሕር ነዞም ዝብገሱ ስነ ጥበበኛታት ሓጊዘ፣ ወደይ ኣብ ዘለዎ ቦታ እውን ከማይ ኣደ ትሕግዞ ተታትዮ እያ ዝብል እምነት እውን ኣለኒ። በዚ ኣጋጣሚ ከብርሃልካ። ምኽንያቱ ብዓለም ዝዘራእካያ ትዓጽዶ ኢኻ። ንኣሽቱ ዝሕብሕብ ኣደ ንእሽተይ እየ እውን። ስለዚ ኣነ ኣደ ኮይነ ነዞም ንኣሽቱ ከሕብሕብ ከለኹ ካልእ ኣደ ዘይትፈልጠካ መን ምዃንካ እንታይነትካ ትሕግዘካ ትሕብሕበካ ሓሊፉ እውን ክጸንሓካ ደሊ እየ። ንእግረ መንገዱ እውን ብህይወተይ ከለኹ ተካእቲ ክርኢ ከለኹ ኣዝየ ስለ ዝሕጎስ፣ ዋላ ሰልዲ ኣይከፈል። ኣነ ሎ ባጀት ገለ ዘይኮነ፣ ዝበዝሕ ስርሐይ ኖ ባጀት እየ ዝሰርሕ። ኖ ባጀት እዩ ናተይ ስራሕ። ዋላ ሓንቲ፣ ዋላ ሓንቲ ዳርጋ ኣሎ ዳይረክቲን ኤንድ ኣክቲንግ ዝሰራሕክዎ ስራሓት ዘይተኸፈልኩሉ። ቅስንቲ ዕግብቲ እየ ግን። ሚልዮናት ኣብ ባንክ ከም ዘቐመጥኩ ኮይኑ እዩ ዝርድኣኒ። ስለዚ በዚ ኣጋጣሚ ሓደ ኣደ ፍረ ሰላም ስለ ዝኾንኩ፣ ፍረ ሰላማት ስለ ዝኾኑ ንዓይ ካልኣይ ተካእተይ ስለ ዝኾኑ፣ እዚ ሞያ ባህ እንዳበለኒ፣ ደስ እንዳበለኒ ኣይስምዓንን እዩ። ዋላ ኪሎ ኮሚደረ ከይሓዝኩ ኣትየ ኣብ ገዛይሲ ኮናትል ኣብ ገዛይ ከም ተቐመጠ ኮይኑ እዩ ዝስምዓኒ። ምኽንያቱ ንደቀይ እዩ፣ ንተካእተይ እዩ። ካልእ ብኡ ጥራይ ክነብር ይኽእል ዶ ኢልኪ ትሓስቢ? ካልእ ሞያ ኸ እንተሓወሰሉ እንዲኻ ኢልካኒ፣ ሞያ እዩ፣ ክቡር ሞያ እዩ። ምናልባት ምስዚ ዘሎ ኩሉ ኩነታት ዘይቅሳነት ናይ ዓለም፣ ናህና ጥራይ ዘይኮነስ ናይ ዓለም ዘይርግኣት፣ ምናልባት ሕጂ ሰልዲ ኣይርከቦን ይኸውን። ድሕሪ ሕጂ ግን ሰልዲ ክርከቦ እዩ። ዓቢ ትካል ስለ ዝኾነ እሱ እውን ሞያ እንድዩ፣ ዋላ ሓንቲ ተወሳኺ ስራሕ ኣየድልዮን እዩ። ምናልባት ኣብዚ ሕጂ ዘሎ ምስዚ ሓርጎጽጎጽ ናይ ዓለምና ተወሳኺ ስራሕ እንተተሰርሐ ኣይጽላእን እየ ዝብል። ስነ ጥበብ ግን ክቡር ሞያ ስለ ዝኾነ ብኡ ጥራይ ክትነብር ትኽእል ኢኻ እየ ዝብል። ጽቡቕ ወደይ፣ ፍረየለይ፣ ኣንበሳ ወደይ፣ መሊሰልካ ዶ? ካብ ባህርያተይ ዘሕርቐክን ዘሐጉሰክን እንታይ እዩ ኢልካኒ? ፍረ ወደይ፣ ጻዕዳ ኢኻ። ኣዴኻ ስለ ዝኾንኩ ዘይኮነስ ኣሕሪቕካ ኣይትፈልጥን ኢኻ። ብሩኽ ኢኻ። ክፋእ የብልካ። መስኪን፣ ቅኑዕ፣ ጻዕዳ፣ ንሰብ እጥዓሞ፣ ዝባኑ ቀንጢጡ ንሰብ ዝኸድን፣ ነብሱ ገዲፉ ንሰብ ዝህብ ኢኻ። ኣነ ጥራይ ዘይኮነስ ማንም ፈላጥ ኢኻ ዝገልጸካ። ግን ሓንቲ ቁሩብ ምሽ ኣሎ ተሕርቐኒ እኳ ዘይኮነስ ከመ ደቂር ትብለኒ ባህሪ ኣላትካ፣ ግርህነትካ። ገርህ እኳ ቁሩብ ቅቡል እንተኾነ ኣብ ዓለም ግን ቁሩብ ሓደ ሓደ ግዜ ብግርህነትካ ትጉዳእ ኢኻ እሞ ግርህነትካስ ሓደ ሓደ ግዜ የዕሪ ኣይትሕርቐንን እያ ከይተሰንብደካ ግን ደስ ኣይትብለንን ሓደ ሓደ ግዜ። ስለዚ እዛ ግርህነትካ እያ እምበር ንዓይ ዘሕርቕ ዋላ ሓንቲ የብልካን። ኣሕሪቕካ ኣይትፈልጥን ኢኻ እንትርፎ ሐጒስካ። ብሩኽ ወደይ ብሩኽ ፍጥር ክብል ብሩኽ። መሊሰልካ ዓጊብካ በቃ እንቋዕሲ ዓገብካለይ። ካልእ ትብህግዮን ትምነዮን ዝነበርኪ ስድራ ኮይነ ብምርኣይኪ፣ ሓዳር ገይረ ተመርዕየ ወሊደ ኣደ ቆልዑት ኮይነ ብምርኣይክስ እንታይ ተሰሚዕኪ ኢልካኒ። ርግኣት ተኽለ ትንሳኤ ምዉታን ዳግማይ ተፈጢራ። ርግኣትሲ ዳግማይ ተፈጢራ። ስለዚ ክሓስብ ከስተንትን ከምዚ ኮይነ ከምዚ ኣጋጢምኒ ከምዚ ነይሩ ክብል እውን ኣይግብኣንን እዩ። ምኽንያቱ ትንሳኤ ምዉታን እየ ኣነ። ትንሳኤ ምዉታን እየ ኣነ ኣዴኻ። ስለዚ ሞይተ ተሲኤ እየ ዝብለካ ሕጂ። ሕጉስቲ እየ። ብሕጂ እውን ማሚቕካ በትን በትን ሻሕሻሕ ኢልካ ኣቦ ሽዱሽተ እየ ክኸውን እንዲኻ ትብል ነይርካ፣ ሽዱሽተ ደቅኻ ክርኢ እየ ዝምነ። ፍጥር ክትብል ኣቦ ሽዱሽተ፣ ሰለስተ ኣዋልድ ሰለስተ ወዳት ኢኻ ትብል ነይርካ፣ ኣቦ ሽዱሽተ፣ ኣቦ ሽዱሽተ። ኣነ ኸዓ ከምዚ ሕጂ ኣደ ሓምሻይ ርእሰይ ኮይነ ኣደ ኣርባዕተ ኮይነ እየ ዘለኹ። ኣደ ሽዱሽተ፣ ኣደ ሸውዓተ ክኸውን እየ ማለት እዩ። ስለዚ ዝወደይ ብሩኽ ሽዱሽተ ደቅኻ ንስኻን በዓል ቤትካን ሸሞንተ ኣነ ታሽዐይቲ እሳ እየ ዝምነ። ደቅኻን ነብስኻን ክሓቑፈካ በዝን በዝን ናይ ኣደ እቲ ንዓኻ ዝገበርክዎ ናይ ኣደ ኣብቶም ደቅኻ ኣብ ኤታን ኣብ ኤሜ ኣብቶም ካልኦት ዝስዕቡ እውን ክገብሮ እየ ዝምነ እሞ ክኸውን እዩ ኸዓ እግዚኣብሄር ይከኣሎ እዩ። ስለዚ ዕድመን ጥዕናን ይምነየልካ ዝወደይ ብሩኽ፣ ኣብ ስራሕካ ድማ ዓወትን ኣሳልጦን። ወደይ መሳርሕተይ ስነ ጥበበኛ ውልዶ ድምፃዊ ፍረሰላም ሙሴ ምስ በዓልቲ ቤትካ ሄለን ዘርኣይ ምስ ውላድካ ሽኮሪናታት ደቅኻ ኤሜ ኤታን ዕድመን ጥዕናን ንምነየልካ። ኩሉ ጻዕዳ ከምቲ ገጽካ ህይወትካ እውን ጻዕዳ ግበሮ በለካ ፍረ ወደይ። ተባረኸለይ። ሓራይ ርግኣተይ፣ እሞ ቁሩብ ዕረፍቲ ክንወስድ። ተንካፊ ዝኾነ ሕቶታት እውን ቀሪብልኪ፣ ነቢዕኺ፣ ኣብ ስምዒት ኣቲኺ ጸኒሕኪ እሞ፣ ቁሩብ ትሕጽብጽብ ኣቢልና፣ ንእሽተይ ድራር እውን ብላዕ ኣቢልና፣ ንተዓዘብትና ክንምለሶም። ጽቡቕ። ክቡራት ተዓዘብትና፣ ደጊምና ሕጂ እውን ኣይደኸምኩን ኣይረብረብኩን፣ ወስኽኒ። ንተዓዘብተይ ከዕግብ ገና ኣይደኸምኩን እያ ትብለኒ ዘላ እሞ፣ ቁሩብ ትለይ ንእሽተይ የዕርፍ ኣቢልና ክንምለሰኩም ኢና። ሕቶኹም፣ ርእይቶኹም፣ ሃናጺ ነቐፌታኹም ክንጽበ ኢና። ኣይትርሓቑና። ኤሪዛራ። ስነ ጥበበኛ ምዃንክሲ እንታይ ዕግበት ትፈጥረልኪ? ረብሕኡ ዶ ይበዝሓኪ ዋላስ ክሳርኡ? እዋእ፣ ኤረ ጓለይ፣ እዚኣ ደኣ እሞ ረብሓ እምበር። እንታይ ዕግበት ከፈጥረልኪ? ዕግበት? ብጣዕሚ እየ ዝዓግብ። ብጣዕሚ። ሓደ በቲ ሞያ ትዓግብ። ካልኣይ ነገር ሰብ ትረክብ። ጅስ እስኻ እንድሕር ሰሪሕካስ፣ እቲ ሰብ ተኸታቲልካስ፣ በታ ዝሰራሕካያ ተደንግጽ ድያ፣ ተሐጉስ ድያ፣ ተስሕቕ ድያ፣ ተብኪ ድያ፣ እንድሕር እቲ ህዝብኻ፣ ሕብረተሰብካ እንድሕር ተማሂርላሲ፣ ዓቢ ዕግበት ኣለዎ። ንስኻስ መምህር ኮንካ ኣለኻ ማለት እዩ ንእግረ መንገዱ። ካልኣይ ነገር ከኣ መኽሰቡ እዩ ዝበዝሕ፣ ክሳራ የብሉን። ገሊጸዮ እውን ነይረ እየ። ሰብ ንኣብነትሲ ሕክምና ትኸዲ፣ እንድሕር ክትሕከሚ ደሊኽስ ዶክተር ተሲኡ እዩ ዘእትወኪ። እቲ ኣብቲ ደገ ወረቐት ዝህብ እውን ቀዳምነት ዝሰርዓኪ። ርእዮ፣ ልዕሊ ሰብ ክብልጽ ኮንኪ ይኮንክን። ኣብ ዓይኑ ስለ ዘለኺ፣ ኣብ ኣእምሮኡ ስለ ዝኣተኺ ግን፣ ስለ ኣብ ልቡ ዝሰፈርክሲ ቀዳምነት ትወሃቢ። ኣዚና ንኸስብ እምበር እንታይ ክሳራ ኣለና? ንተዓዘብትናሲ ደገፎም ጥራይ ዘይኮነስ፣ እንኮላይ ንዋቶም፣ ገንዘቦም፣ ሞራሎም፣ ኩሉ ነገሮም ኢና ንኸስብ። ሕጂ ንኣብነት ክጠቕሰልኪ፣ ከይጠቐስክዎ ክሓልፍ ዘይደሊ ሰብ ኣሎ፣ ኣብ ሃገረ ኣሜሪካ ዝቕመጥ፣ ዓንደረቦ እየ ዝበሃል እዩ ዝብለና። ስሙ ይነግረናን እዩ፣ ደሓን ብዓንደረቦ ፍለጡኒ እዩ ዝብል። ዳርጋ ንዝበዝሑ ስነ ጥበበኛታት ኤርትራ እዩ ዝሕግዝ። ኣዝየ እየ ከመስግኖ ዝደሊ። ንዓይ ከኣኒ ሕሉፍ ሓሊፉስ ንዓይ ደይኮነስ ንደቂ ስዉእ ሓወይ ከይተረፈ እዩ ዝድግፍ። ኣብ ህይወተይሲ ብዙሕ ዓቢ ተራ ዘለዎ ሰብ እዩ። ነብሲ ወከፍ ኣውደ ኣመት እውን ኣጆኺ ቅሰኒ ኣብ ጎንኺ ኣለኹ እንዳበለ ቀጻሊ እዩ ዝደጋገፈኒ። ስለዚ በዚ ኣጋጣሚ ከየመስገንኩ ክሓልፍ ኣይመርጽን እየ። ምምሕዳር ተኸድኪ ቀዳምነት ትስርዒ። እቲ ህዝቢ ንባዕሉስ ሕለፊ ብለኪ፣ ኮፍ ኣይትበሊ፣ ምሳና ኮፍ ክትብሉ ብለኪ። እዚ ደኣ እሞ መኽሰብ እምበር፣ ዓቢ መኽሰብ። ስለዚ ኣነ ሃብታም እየ፣ ከሲበ እየ፣ ከሲረ ኣይፈልጥን እየ፣ ዕግብቲ እየ ኸዓ። ክሳራስ የብልናን። ፍጹም የብልናን። ገንዘብ እንታይ ዋጋ ኣለዎ? ክሳራ ዝበሃል የብልናን ንሕና። ርግኣተይ፣ ኣዝየ ዘኽብረኪ፣ ዝፈትወኪ መሳርሕተይ፣ መሰታይ እውን። ብልጽቲ፣ ክብርቲ ኣርቲስት ዓዲመ ኣብዚ ኢንተርቪው ክትገብርላ ምስ ተባሃልኩ ዝተሰማዓኒ ሓጎስ ወሰን የብሉ። ብልበይ እየ ተሓጒሰ፣ ዓቢ ክብሪ ከዓ ተሰሚዕኒ። ንዓኺ ከምዚ ኢለ ናይ ነዊሕ ተመክሮ፣ ናይ ነዊሕ ታሪኽ ከተካፍልኒ ኣዝየ ተሓጒሰ። ንኣምላኽ ከዓ ምስጋና ይኹኖ። ኣዝየ ዘመስግነኪ። ክቕጽል ምደለኹ። ዘይውዳእ ታሪኽ፣ ዘይውዳእ ተመክሮ እዩ ዘለኪ። ግን በቒቐዮ። ብሕጂ እውን ብዛዕባ ታሪኽ ህይወትኪ እንተዝስራሕ ብዶኮመንታሪ ፊልም እውን ዝብል ሓሳባት ምስ መጸኒ፣ ደሓን ንሎምስ እዚ ይኣክል ኢለ ሓሲበ ማለት እዩ። ብጣዕሚ እየ ዘመስግነኪ። ኣብ መወዳእታ እንታይ ክትብሊ ትደሊ? ከተመስግኒ ኮታ ኣብ መወዳእታስ ክብሎ ኣለኒ ግድን ትብልዮ ነገር ተለክስ ከተካፍልን ርግኣተይ። ቅድሚ ናብ ምስጋናን ናብ ምባልን ምኻደይ ምውድዳስ ደኣ ከይመስል እምበር፣ ኣነ እውን ኤረና ኣፈወርቂ እያ ክትሓተኪ ምስ ተባሃልኩስ ተሰማዕኒ ሓጎስ ክነግረኪ ይክእል እየ። ምኽንያቱ ካብተን ኣዝየን ውርጹጻት፣ ወራዙት፣ ጭዋታት፣ ናይ ብሓቂ ስነ ጥበበኛታት፣ ከም ዕድሚኤን ዘይንእሳ፣ ኣዝየ ዘኽብራ፣ ዘፍቅራ፣ ብኽብሪ ዝጥምታ፣ ዝበቃ እውን ከይትዕንቀፈኒ፣ ከይትትንከፈኒ፣ ካልኣ ዝምነ ውላዳ ክሓቁፍ፣ ኣበባኣ ክርኢ ዝምነ ጓለይ ስለ ዝኾንክሲ፣ ዝተሰማዓኒ ሓጎስ መግለጺ የብሉን። ብጣዕሚ እየ ተሓጒሰ፣ ብጣዕሚ እየ ኮሪዐ። ኣዝየ እየ ዘመስግነኪ። ነዊሕ ዕድመን ጥዕናን እምነየልኪ። ደቅኺ ክሓቁፎም፣ ኣበባኺ ክርኢ ከዓ ይምነ። የቐንየለይ ርግኣት። ሰኪ ይግባኣኪ እዩ። ናብቲ እንታይ ክትብልዮ ትደልዮ ነገር ኣሎ ዝበልክኒ ክሰግር፣ ቀዳምነት ምስጋና። ብመጀመርታ ናብዚ ቻነል እዚኣ ኢንተርቴይንመንት ንኽረአ ዝዓደሙኒ ኤሪ ዛራ ኣዝየ እየ ዘመስግን። ብዓቢኡ ድማ ተዓዘብተይ፣ ፈተውተይ፣ ኣድነቕተይ፣ ኣነ ንዓኹም ዘይበቅዕ ክነሰይስ ብቕዕቲ ሓሲብኩም፣ ብቕዕቲ ቆጺርኩም ንዓይ ክትርእዩኒ፣ ድምጸይ ክትሰምዑ ብምሕታትኩም ኣዝየ እየ ዘመስግነኩም፣ ኣዝየ እየ ዘፍቅረኩም፣ ኣዝየ እየ ዘኽብረኩም። የቐንየለይ። ብተወሳኺ ድማ ከምዚ ኢለ ንኽጽብቕ፣ ከምዚ ገይሩ ዝኸደነንን ዘወቀበንን ሜሮን ኣብርሃ ወዲ ቆንዶ ኣዝየ እየ ዘመስግኖ። ዕድመን ጥዕናን ከኣ ይምነየሉ። ተወሳኺ እውን ንፍረወርቂ ብርሃነ ማለት ናተይ ስነ ጽባቐ፣ ብፍላይ ከኣኒ ነቢያት ጓለይ ከምዚ ገይራ ቆኒና ምዕርግቲ ኣደ ንኽኸውን ዘወቀበትኒ ኣዝየ እየ ዘመስግና። ንኹለን ዕድመን ጥዕናን ይምነየለን። ብዓቢኡ ኣብ ህይወተይ ከመስግኖም ዝደሊ ሰባት ኣለዉ። መጀመርታ ኣሕዋተይ፣ ኣሕዋተይ ኣወዳትኩም ኣዋልድኩም፣ ምስ ኣንስትኹም፣ ምስ ሰብኡትክን፣ ምስ ደቅኹም ኣዚኹም ተኽብሩኒ፣ ኣዚኹም ተሕንቅቑኒ፣ ኣዚኹም ከይዕንቀፍ ከይትንከፍ ትሕልዉኒ፣ ትንከባኸቡኒ፣ በቃ ክገልጸኩም ኣይክእልን እየ። ምስ ደቅኹም፣ ምስ ኩሉ ነገርኩም ነዊሕ ዕድመን ጥዕናን እየ ዝምነየልኩም። ኣዝየ እየ ዘኽብረኩም፣ ኣዝየ እየ ዝሕጎስ ብኣኹም፣ ኣዝየ እየ ሕጉስቲ። ንጽምዋ ኣይትሽፍኑ። ከይሓርቕ፣ ከይሓምም፣ ከይደክም፣ ተብልዑኒ፣ ተስዩኒ፣ ትከናኸኑኒ፣ ኮታስ ክገልጾ ዘይክእል ነገር ትገብሩለይ ኢኹም እሞ ኩልኹም ኣዝየ እየ ዘመስግነኩም፣ ዕድመን ጥዕናን እየ ዝምነየልኩም። ኣሜን። ብፍላይ ከኣ ሰይቲ ወዲ ንዕልተይ ሽሻይ ምስ ኣሕዋትኪ ክገልጸኪ ስለ ዘለኒ እየ ሰይቲ ወዲ ንዕልተይ ኢለ ገሊጸኪ እምበር፣ ንዓይ በኹሪ ጓለይ ኣብ ቦታ ናይ ውላደይ ኣቲኺ ተኽብርኒ፣ ተሕንቅቕኒ፣ ክሰርሕ ዘይትደልይኒ፣ ክዕንቀፍ ዘይትደልይኒ፣ ክሓርቕ ዘይትደልይኒ፣ ክኹሪ ዘይትደልይኒ ነዊሕ ዕድመን ጥዕናን እምነየልኪ። ዕድመ ጸጊብኪ ድማ ዕድመ ማቱሳላ ምስ እንጀራ ምስ ጥዕና እምነየልኩም። እዛ ጓለይ ብደቅኽን ብሓዳርክን ክበሪ። ኩሉ ኣብ ዓለም ዘሎ ጸጽቡቑ ከኣ ረኣየ እየ ዝብለኪ። ኣዝየ እየ ዘመስግነኪ፣ ሕጉስቲ እየ ብኣኺ። የቐንየለይ። ካልኦት ከ? ተወሳኺ ድማ ኩልኹም ስነ ጥበበኛታት ኤርትራ መሳርሕተይ፣ ዝዓበኹም መዛንየ፣ ዝነኣስኩም ደቀይ፣ ኩልኹም የመስግነኩም፣ የፍቅረኩም፣ የኽብረኩም፣ ግዜኹም ኣጸብቐልኩም። ካብ ዘሎ ኩሉ ኮሮና፣ ወዲ ኮሮና፣ ሕማቕ ንፋስ፣ ኩሉ ነገር እዚ ሽውሽውታ ተላቒቕና፣ ተናጊፍና፣ እግዚኣብሔር ኣምላኽ ሰላምን ጥዕናን ሂብና፣ ባይታ ጣጢሕልኩም ከም ድላይኩም ክትሰርሑ፣ ከም ድላይኩም ክትነብሩ፣ ከም ድላይኩም ክትሕንቅቑ፣ በዚ ሕጂ ዘለናዮ ዋላ ሓንቲ ዘይብሉ ዘይኮነስ ኣብ ምህላው በጺሕኩም፣ ኮታስ ኣብቲ ዝለዓለ ደረጃ በጺሕኩም ከም ድላይኩም ክትሰርሑን ከም ድላይኩም ክትንቀሳቐሱን በዚ ኣጋጣሚ ንእግዚኣብሔር ኣምላኽ እልምነልኩም። ኣዝየ እየ ዘፍቅረኩም፣ ኣዝየ እየ ዘመስግነኩም። ዕድመን ጥዕናን ሃብኩም። ክብረት ሃበለይ። ርግኣተይ፣ ኣነ እውን ካባኺ ብዘይፍለይ ነዚ ተኸዲነዮ ዘለኹ ክዳን ዝኸደነኒ ዘዳለወለይ ሜሮን ኣብርሃም ቆንዶ ወዲ ቆንዶ ኣዝየ ብልቢ የመስግኖ። ኣብ ኩሉ ስራሓተይ ካብ ጎነይ ዘይፍለይ መሳርሕተይ ሓወይ ኣዝየ እየ ዘመስግኖ። ኣዝየ እየ ዘመስግነካ ሜሮን ሓወይ። ሜክኣበይ ጨጉረይ እውን ካብኡ ብዘይፍለይ ካብ ጎነይ ዘይፍለይ ኣብ ኩሉ ስራሓተይ መካይድተይ ያፌት ግርማይ ከኣ ብልቢ የመስግነካ የቐንየለይ። ካልእ እውን ኣይረሳዕኹን ናተይ ስነ ጽባቐ ጸጉሪ ርእሲ ፍረወርቂ ብርሃነ ምስ ኣባላታ ብልቢ ከየመስገንኩኽን ክሓልፍ ኣይደልን እየ። በዚ ኣጋጣሚ እዚ ብናይ ርግኣት ሕቶን ርእይቶን ዝሃብኩምኒ ኩልኹም ስነ ጥበባውያን ብልቢ ኣዝየ የመስግነኩም። ብሓፈሻ ግን ንሙሉእ ስነ ጥበበኛታት ናይ ኤርትራ ኣዝየ ካብ ልበይ የመስግነኩም። ብዓቢኡ ኸኣ ተዓዘብትና ካብ ልበይ የመስግነኩም። ሟ። ርግኣተይ፣ ካብዚ ናይ ሎማዓንቲ ብዝበለጸ፣ ካብዚ ናይ ሎማዓንቲ ብዝሰፍሐ ኣብ ካልእ መደብ ክንራኸብ ተስፋ ገብር። ኣነ ግን ደጊመ ደጋጊመ ኣዝየ እየ ዘመስግነኪ። ኣብ ስራሕኪ ዓወትን ኣሳልጦን፣ ኣብ ህይወትኪ ድማ ዕድመን ጥዕናን ይምነየልኪ። መወከሲትና፣ እስኽን ቅርስና ኢኽን እሞ ኣይትተዓንቀፋና፣ ኣይትሙታና ከማን። ኣሜን። ኣሜን፣ ኣሜን። ከለይ ንዓኹም። ክቡራት ተዓዘብትና፣ ናይ ሎማዓንቲ ዕላል ምስ ክብርቲ ወላዲተይ፣ መሳርሕተይ፣ ዓባይ ስነ ጥበበኛ ርግኣት ተኽለ ንሎማዓንቲ ኣብዚ ይኣኽለኒ። ካባኹም ግን ሕቶኹም፣ ርእይቶኹም፣ ወላ ነቐፌታኹም እውን ክንጽበ ኢና። ብዓቢኡ ንዓኣ ኸኣ ሕቶ፣ ርእይቶ፣ ኩሉ በቃ ንዓኣ ዝግባእ ክትህብዋ ብሕጂ እውን ክንጽበ ኢና። ምትብባዕኩም ካብ ጎና ከይተፈለኹም ከተተባብዕዋ በዚ መንገዲ እዚ፣ በዚ ኣጋጣሚ እዚ ይላበወኩም። የቐንየለይ ደቂ ኤረይ መዓረይ። ቻው፣ ሰሰናዩ። ኣብ ካልእ መደብ ስጋብ ንራኸብ። የቐንየልና። ርግኣተይ፣ ነዚ መደብ እዚ ዕዉት ንምግባር ክገብር እየ፣ ክጽብቕ እየ። ጸብቕ ተበልናኪ ክጽብቕ እየ። ተቐረቢ ተበልናኪ ክቕረብ እየ። ተዳሊና ዶ ቀሪብና ዶ ኢልክና። ዕድመን ጥዕናን ይምነየልኪ። ኣሜን። ደጊመ ደጋጊመ ሕጂ እውን ኣብ ስራሕኪ ዓወትን ኣሳልጦን እናተመነኹ ብሽመይን ብሽም ተዓዘብትን እዛ ናይ ሎሚ መደብና ዓዲሞምኺ ዘለዉ ኤሪዛራ ኢንተርቴይመንት ንዓኣ ዘይትበቅዕ ንእሽተይ ህያብ ሃብልና። ንዓኣስ ዘይትበቅዕ እያ እሞ ምስናይ ይቕሬትኡ ንእሽተይ ህያብ ኣበርክትልና ኢሎሙኒ። ኣነ ኸኣ ንእሽተይ ህያብ ሓሲበልኩሞ እታ ህያብ ክበኪ። የቐንየለይ። ንእሽተይ ትበሃል ህያብ የላን። ንዓኻ ሓሲቡ ኣኽቢሩ ህያብ እንተሂብካ ሰብ፣ እታ ሓሳባት ዓባይ ስለ ዝኾነት፣ ዋላ ንዝደቐቐት ደቃቕ እውን ክንዲ እምባ ጥራይ ኢኻ ክትሪኣ ዘለካ። ስለዚ ዓባይ እያ እታ ሓሳብ። ኣዝየ እየ ዘመስግን። ንዓኺ ዘይትበቅዕ እያ ርግኣተይ። የቐንየለይ። እታ ሓሳብ ጥራይ ዓባይ እያ። ዓባይ፣ ብጣዕሚ ዓባይ ህያብ፣ ካብ ተዘክሮታተይ ዘይትሃስስ። የቐንየለይ። ኣዝየ ዘመስግን። ኣብ ህይወተይ ዘይርስዓ ዓባይ ህያብ እዚኣ። ይግባእኪ ርግኣተይ። ዘበነ ምግዳለይ ተዘክር፣ ንዘበነ ንእስነተይ። የቐንየለይ። የቐንየለይ ብጣዕሚ፣ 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 ብጣዕሚ። የቐንየለይ፣ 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 ኤሩ ጓለይ፣ ኣቲ ክብርቲ ዓባይ ሰብ። ገንዘብ ክርጋእተይ። ተሓጒስኪ? ብጣዕሚ። ቻው በሉ። የቐንየልና። ኤሪዛራ።